ሰላም ፈነወ ኤሪ ቲቪ ኣብ ምክትታል ትርከቡ ክቡራትን ክቡራን፣ ከመይ ተምስዩ? ሎሚ ዓርቢ 13 መጋቢት ምሸት ዝተዳለወ ዜናታት ውሽጥን ወጻእን እንሆ። ዜና ዘቕርበልኩም ለዋም ተኽለ፣ ክትከታተሉና ብኽብሪ እንዳዓደምኩ ድማ ከምቲ ልሙድ ኣርእስተ ዜና ከቐድም። መንእሰያት ክእለቶምን ዝንባለኦምን ዘንጸባርቑሉ ቅነ መንእሰያት ንኡስ ዞባ ዓዲ ቀይሕ ተዛዚሙ። ኣብ ኮሌጅ ሕርሻ ሓመልማሎ ብዝተፈላለየ ሞያታት ዝሰልጠኑ 175 ተምሃሮ ተመሪቖም። ኣብ ንኡስ ዞባ ተሰነይ ትግባረ መሰላት ቆልዑ ብምልኣት ንምርግጋጽ ተሳትፎ ሕብረተሰብ ክዓዝዝ ጻውዒት ቀሪቡ። ምንቅስቓስ ሕዝቡላህ ዕጥቁ ምስ ዘየውርድ ኣብ ልዕሊ ሊባኖስ ወራር ከተካይድ ከም እትኽእል እስራኤል ኣጠንቂቓ። ፕሬዚደንት ትራምፕ ቀረብ ነዳዲ ንምርግጋእ ሃገራት ተኣጊዱ ካብ ዘሎ ነዳዲ ሩስያ ክሽምታ ኣፍቂዱ። ኣብ መንጎ ፓኪስታንን ኣፍጋኒስታንን ተፈጢሩ ዘሎ ወታደራዊ ምትፍናን ናብ ቅሉዕ ኲናት ከየምርሕ ተሰጊኡ። ናብ ዝርዝራቱ ክንሰግር፣ ኮም ዝሰረቱ ውዳበና መሰረት ኩለንትናዊ ብቕዓት መንእሰያትና ብዝብል ቴማ ዝተወደበ መንእሰያት ክእለቶምን ዝንባለኦምን ዘንጸባርቑሉ ቅነ መንእሰያት ንኡስ ዞባ ዓዲ ቀይሕ ብ12 መጋቢት ተዛዚሙ። እቲ ብመልክዕ ውድድር ዝተኻየደ ቅነ ባህልን ስነ ጥበብን ስፖርት ከምኡውን ምህዞን ሰንዓን ዘጠቓለለ ንምንባሩ ሓላፊ ሃማመተኤ ኣብቲ ንኡስ ዞባ ኣቶ ኢብራሂም ባሮለ ገሊጹ። ኣመሓዳሪ ንኡስ ዞባ ዓዲ ቀይሕ ኣቶ ሃብታይ ተስፋዝጊ ብወገኑ ንኣገዳስነት ናይቲ መደብ ኣብ ምኹስኳስ ብቑዓት መንእሰያት ብምጥቃስ ኣብ መጻኢ ብዝለዓለ ንኽስርሓሉ ተራ ናይ ኩሉ ኣካል ሕብረተሰብ ክዓዝዝ ብምዝኽኻር ምምሕዳር ንኡስ ዞባ ኣብ ጎኖም ከም ዘሎ ኣረጋጊጹ። ኣብ መወዳእታ ብተምሃሮ ማእከላይ ደረጃ ቤት ትምህርቲ ዑሩን ካልኣይ ደረጃ ቤት ትምህርቲ ዓዲ ቀይሕን ዝተዳለወ ንታሪኽናን ባህልናን ከምኡውን ንጅግንነት ኤርትራውያን ደቂ ኣንስትዮ ስእላዊ ምርኢት ቀሪቡ። ኣብቲ ኣጋጣሚ ናብ መንእሰያት ዝቐንዐ መደባት ኣብ ምድጋፍ ልዑል ኣበርክቶ ንዝገበሩ ናይ ምስጋና ወረቐት ተዓዲሉ። ኣብ ኮሌጅ ሕርሻ ሓመልማሎ ንሰለስተ ኣዋርሕ ብግራፊክስ፣ ኣርትዖት ስእልን ቋንቋ ምልክትን ክስልጥኑ ዝጸንሑ 175 ተምሃሮ ብ11 መጋቢት ተመሪቖም። ዲን ናይቲ ኮሌጅ ፕሮፌሰር ወልደ ኣምላኽ ኣርኣያ፣ እቲ ምስ ሃገራዊ ማሕበር መንእሰያትን ተምሃሮን ዞባ ሳዋን ላዕለዎት ትካላት ትምህርትን ብምትሕብባር ዝተወደበ መደብ፣ ተምሃሮ ጎኒ ጎኒ ኣካዳሚያዊ ትምህርቶም ክእለቶምን ዝንባሌኦምን ኣብ ምህዞን ሰንዓን ዘለልዩሉን ዘማዕብሉሉን ኣገዳሲ ባይታ ከም ዝኾነ ገሊጹ። ሓላፊ ሃማመተኤ ኣብቲ ኮሌጅ መንእሰይ ፊሊሞን የማነ ብወገኑ፣ እቲ ስልጠና መቐጸልታ ናይቲ ዓቕምታት መንእሰያት ንምምዕባል ዝካየድ ንጥፈታት ምዃኑ ብምሕባር፣ ነቲ መደብ ንምዕዋት ኣበርክቶ ንዝገበሩ ኣካላት ኣመስጊኑ። ኣብ መወዳእታ፣ ሓላፊት ሃማመተኤ ዞባ ሳዋን ላዕለዎት ትካላት ትምህርትን ወይዘሮ መንሱራ እስማዒል፣ ሰልጠንቲ ዝቐሰምዎ ሞያ ንትምህርቶም ደጋፊ ምዃኑ ብምጥቃስ፣ ኣብ ባይታ ክሰርሕሉን ብዝበለጸ ከማዕብልዎን ተላብያ። ኣብቲ ኣጋጣሚ ተመረቕቲ ውጽኢት ስልጠናኦም ንዕዱማት ኣቕሪቦም። ኣብ ንኡስ ዞባ ተሰነይ ትግባረ መሰላት ቆልዑ ብምልኣት ንምርግጋጽ ተሳትፎ ሕብረተሰብ ክዓዝዝ ጨንፈር ሚኒስትሪ ዕዮን ማሕበራዊ ድሕነትን ዞባ ጋሽ ባርካ ጸዊዑ። ወኪል ኤሪና ኣማኑኤል ተስፋይ ንዘዳለዎ ጸብጻብ ያሲን ሳልሕ ከቕርቦ እዩ። ትግባረ መሰላት ቆልዑ ብምልኣት ንምርግጋጽ ተሳትፎ ሕብረተሰብ ክዓዝዝ ግዝያዊ ሓላፊ ጨንፈር ዕዮን ማሕበራዊ ድሕነትን ዞባ ጋሽ ባርካ ኣቶ ተስፋ ገብርኤል ገብረስላሴ ብ6ን 7ን መጋቢት ኣብ ንኡስ ዞባ ተሰነይ ምስ ኣመሓደርቲ ከባብን መራሕቲ ሃይማኖትን ኣብ ዘካየዶ ርክብ ጸዊዑ። ኣብቲ ንኡስ ዞባ ንጥዕና ደቂ ኣንስትዮ ዝሃሲ ድሑር ልምድታት ብሓፈሻ፣ ምኽንሻብን መርዓ ትሕቲ ዕድመን ድማ ብፍላይ መሊኡ ስለ ዘይተወገደ፣ ተራ ኮም ምምሕዳራትን ካልኦት ኣካላት መንግስትን ክሕይል እውን ኣዘኻኺሩ። ሓላፊ ህዝባዊ ጥዕና ኣቶ ገብረሂወት ተኸስተ ድማ ኣብ 2030 ነጻ ካብ ክሽቦ ንምእዋጅ ሚኒስትሪ ጥዕና ኣበርቲዑ ይሰርሕ ከም ዘሎ፣ ከም ውጽኢቱ እቲ ተርእዮ ኣብ መብዛሕትአን ምምሕዳራት ከባቢ ጎዲሉካ እንተሎ፣ ስግር ሩባ ጋሽ ኣብ ዝርከባ ዓድታት ግና ብዙሕ ስራሕ ከም ዘድሊ ገሊጹ። ካብ ቤት ጽሕፈት ኣኽባር ሕጊ ንኡስ ዞባ መንእሰይ ሓፊዛ መሓመድ ብወገና፣ ምኽንሻብ ደቂ ኣንስትዮ ብኣዋጅ ቁጽሪ 158/2007፣ መርዓ ትሕቲ ዕድመ ድማ ብመሰጋገሪ ሲቪላዊ ሕጊ ዓንቀጽ 581 ብሕጊ ክልኩል ምዃኑ ብምጥቃስ፣ ኣብቲ ተግባራት ዝተሳተፉ ብሕጊ ተሓተትቲ ስለ ዝኾኑ፣ ሕብረተሰብ ካብቲ ገበን ክሕየብ ተማሕጺና። ብኻልእ ወገን፣ ኣብ ኮም ዝሰረቱ ተሃድሶን ልምዓትን ስንኩላን፣ ኣረጋውያንን ካልኦት ጽጉማትን ዘተኮረ ርክብ ኣብ ተመሳሳሊ ዕለት ከም እተኻየደ ወኪል ኤሪና ሓቢሩ። ኣብ ጨንፈር ዕዮን ማሕበራዊ ድሕነትን ዞባ ጋሽ ባርካ ሓላፊ ኣሃዱ ድሕነት ኣቶ መንግስ ገብረ ኪዳን፣ ኮምን ኣመሓደርቲ ከባብን ኣብ ምልላይን ምፍታሕ ጸገማትን ናይቶም ወገናት ምትሕብባሮም ከሐይሉ ኣተሓሳሲቡ። ኣመሓዳሪ ንኡስ ዞባ ተሰነይ ኣቶ ስዩም ገብረ ኢየሱስ ብግደኡ፣ ንጥዕና ደቂ ኣንስትዮ ዝሃስዩ ተግባራትን ልምድታትን ንምክትታል ብውህደት ከም ዝስራሕ ኣረጋጊጹ። ኣብ ምምሕዳር ከባቢ ዓዲ ሹማ ንኡስ ዞባ ጊንዳዕ ዝተደኮነት ቤት ትምህርቲ ተሳታፍነት ተምሃሮ ብሓፈሻ ናይ ደቂ ኣንስትዮ ድማ ብፍላይ ክብ ንምባል ርሒብ ዕድል ፈጢራ ከም ዘላ ተሓቢሩ። ኣብ መባእታን ማእከላይን ደረጃ ቤት ትምህርቲ ስዉእ ሑሴን ሻጊ ሓላፊ ስነ ምምህርና መምህር ሳልሕ ሓምድ ኣብ ዝሃብዎ ሓበሬታ፣ ተሳትፎ ደቂ ኣንስትዮ ኣብ መባእታ 46 ሚእታዊት፣ ኣብ ማእከላይ ደረጃ ድማ 40 ሚእታዊት እኳ እንተሎ፣ ኣብ ካልኣይ ደረጃ ግና ከም ዘንቆልቁል ብምብራህ፣ ተሳታፍነተን ንምብራኽ ውሁድ ጻዕሪ ከም ዘድሊ ኣገንዚቡ። ኣብ ዓመተ ትምህርቲ 2024/2025 ብ50 ተምሃሮ ዝተፈለመ ኣገልግሎት ቅድመ ትምህርቲ ብዕጽፊ ክብ ከም ዝበለ ዝጠቐሰ መምህር ሳልሕ፣ ኣብታ ቤት ትምህርቲ ዝተመደባ መምህራን ደቂ ኣንስትዮ ሱታፌ ደቂ ኣንስትዮ ንምብራኽ ንዝገብርኦ ዘለዋ ጻዕሪ ሞጊሱ። ቤት ትምህርቲ መባእታን ማእከላይን ደረጃ ስዉእ ሑሴን ሻጊ፣ ሽዱሽተ መምሃሪ ክፍልታት፣ ሓሙሽተ መንበሪ መምህራን፣ ሰለስተ ኣብያተ ጽሕፈትን ካልእ ትሕተ ቅርጽን ኣለዋ። ኣዛዚ ፖሊስ ዞባ ደቡባዊ ቀይሕ ባሕሪ ሌተናል ኮሎኔል ጎይትኦም ገብረጻድቕ ምስ ነበርቲ ዝተፈላለያ ንኡስ ዞባታትን ተምሃሮን ኣብ ምክልኻል ገበን ዘትዩ። ኣብቲ ኣብ ሓውሲ ከተማታት ጢዖን ዕድን ዝተኻየደ ርክባት፣ ባህርያት ገበናትን በደላትን ከምኡውን ዘኸትልዎ ማሕበራውን ቁጠባውን ሃስያ ድሕሪ ምብራህ፣ ኣብቲ ዞባ ግኑን ዝኾነ ተርእዮ ገበናትን በደላትን ገሊጹ። ሕጊ ቀያድን ኩሉ ብማዕረ ከተግብሮ ዝግባእን ከም ዝኾነ ዝጠቐሰ ሌተናል ኮሎኔል ጎይትኦም፣ ሕጊ ዘይምፍላጥ ካብ ተሓታትነት ስለ ዘየድሕን፣ ገበን ዝጽየን ወለዶ ንምህናጽ ወለዲ ንደቆም ብብሉጽ ክብርታት ሕብረተሰብ ክኹስኩሱ ተላብዩ። እዚ ከምዚ ኢሉ እንከሎ፣ ሓላፊ ትራፊክ ሜጀር መሓሪ ኪዳነ፣ ሓላፊ ምክልኻል ገበን ካፕተን ሰለሙን ተኸስተን ኣዘዝቲ መደበራትን ካብ 20 ለካቲት ክሳብ 12 መጋቢት ኣብ ከተማ ዓሰብ ተመሳሳሊ ኣስተምህሮታት ኣካይዶም። ንሳቶም ኣብ ዝሃብዎ መግለጺ፣ መንእሰያት ተምሃሮ ኣብ ሕጊ ዘለዎም ኣፍልጦ ብምዕባይ፣ ካብ ዘይሕጋዊ ተግባራት፣ ገበንን በደልን ክሕየቡ፣ ከምኡውን ካብ ወልፍታት ክርሕቁ ኣዘኻኺሮም። ወኪል ኣመሓዳሪ ከተማ ዓሰብ ኣቶ ብርሃነ ኪዳነ፣ ኣመሓዳሪ ንኡስ ዞባ ኣራዕታ ኣቶ ብርሃነ መዝገበን ወኪል ኣካያዲ ስራሕ ንኡስ ዞባ ማእከል ደንከል ኣቶ ኣሕመድ ኣደምን ብወገኖም፣ ፖሊስ ብቐጻሊ ምስ ህዝቢ ዝገብሮ ርክባት ብቐንዱ ኣብ ሕጊ ዘሎ ኣፍልጦ ክሰፍሕ ሓጋዚ ከም ዝኾነ ብምጥቃስ፣ ነበርትን ተምሃሮን ኣብ ምክልኻልን ምቅላዕን ገበንን ገበነኛታትን ኣበርክቶ ክገብሩ ኣዘኻኺሮም። ኣብ ዝተፈላለያ ሃገራት ዝቕመጡ ኤርትራውያን መሰሰኒ ማዕከን ሕድሪ ሰማእታትን መነባይ ስድራ ስዉኣትን ገንዘባዊ ደገፍ ከም ዝገበሩ ካብ ሚኒስትሪ ዕዮን ማሕበራዊ ድሕነትን ዝበጽሓና ሓበሬታ ኣፍሊጡ። በዚ መሰረት፣ ተቐማጦ ኤርትራውያን ሃሽታን ከባቢኣን ሰሜን ኖርወይ 30,000 ናቕፋ፣ ማሕበረ ኮም ኤርትራውያን ኣብ ተረምሶ ኖርወይ 21,323 ናቕፋ፣ ማሕበረ ኮም ኤርትራውያን ኣብ ኣርቦላ ኮንሱገር ሾፒንግ 16,400 ክሮነር፣ ከምኡውን ማሕበረ ኮም ኤርትራውያን ነበርቲ ቬስትሮስ ሽወደን 10,000 ክሮነር ንመሰሰኒ ማዕከን ሕድሪ ሰማእታት ወፍዮም። እዚ ከምዚ ኢሉ እንከሎ፣ ኤርትራውያን ነበርቲ ደቡብ ሱዳን 193,929 ዶላር፣ ሰራሕተኛታት ኩባንያ መጓዓዝያ ትራንስ ሆርንን ኣብ ትሕቲ እቲ ኩባንያ ዝነጥፉ ወነንቲ ናይ ደረቕን ፈሳስን ዓበይቲ መካይን 562,550 ናቕፋ፣ ሃገራዊ ኮሚቴ በዓላት ዊንፔንግ ካናዳ 8,640 ዶላር፣ ማሕበረ ኮም ኤርትራውያን ካንቶን ጄኔቭ ስዊዘርላንድ 94,364 ናቕፋ፣ ማሕበር ዶኒሽ ኖርወይ 64,802 ናቕፋ፣ ኣቶ ዮሃንስ ሃይለ ሚካኤል ዲማላንድ ጀላቶ 20,000 ናቕፋ፣ ከምኡውን ኣቶ በረኸት ገብረ መድህን 5,000 ናቕፋ ንምንርባይ ስድራ ስዉኣት ኣበርኪቶም ኣለዉ። ክቡራትን ክቡራንን፣ ቀጺሉ ዝቐርብ ዜና ወጻኢ ንምክትታልኩም ደጊመ ብኽብሪ ዕድም። ኣብ ዜና ወጻኢ ክንሰግር፣ ምንቅስቓስ ሕዝቡላህ ዕጥቁ ምስ ዘየውርድ ኣብ ልዕሊ ሊባኖስ ወራር ክተካይድ ከም እትኽእል እስራኤል ኣጠንቂቓ። ከም ኣካል ናይቲ ወታደራዊ ውዕል፣ ሰራዊት እስራኤል ኣብ ዶባት ሊባኖስ ጽዑቕ ምንቅስቓስ የካይድን ገዚፍ ኣጽዋር የጸግዕን ከም ዘሎ ካብቲ ከባቢ ዝተፈነወ ዜና ሓቢሩ። ብዘይካዚ፣ እስራኤል ነበርቲ ከተማ ቤይሩት ህይወቶም ንምድሓን ብህጹጽ ክወጹ ኣዚዛ ኣላ። በዚ ድማ ኣብ ዞባ ማእከላይ ምብራቕ ተኸሲቱ ዘሎ ወታደራዊ ቅልውላው መሊሱ ክሰፍሕ ከም ዝኽእል ይእመት። እስራኤል ኣብ ሎሚ 13 መጋቢት ኣብ ዘውግሐ ለይቲ ኣብ ሊባኖስ ብሓፈሻ፣ ኣብ ከተማ ቤይሩት ድማ ብፍላይ ብዘካየደቶ ከቢድ ደብዳብ ልዕሊ 30 ሰባት ከም እተቐትሉ ዝሓበሩ ጸብጻባት፣ ኣብ ውሽጢ ክልተ ሳምንታት ብመጥቃዕትታት እስራኤል ናይ ዝተቐትሉ ሰባት ቁጽሪ ናብ ልዕሊ 700 ክብ ከም ዝበለ የረድኡ። ብኻልእ ወገን፣ ኣብ ልዕሊ ኢራን ዝተጀመረ ወታደራዊ ስርሒት ግዜ ክወስድ ከም ዝኽእል እትእምት ኣሜሪካ፣ ኣብ ደቡብ ኮርያ ኣወዲዳቶ ንዝጸንሐት ዘመናዊ ስርዓተ መከላኸሊ ሚሳይላት ናብ ዞባ ማእከላይ ምብራቕ ከተግዕዞ ከም እትኽእል ኣሚታ። ኣሜሪካ ህላወኣ ኣብ ዞባ ኤስያ ንምውሓስን ጸጥታ መሻርኽታ ንምሕላውን ኣብ ዝሓለፈ ቀረባ ዓመታት ዝተራቐቐ ስርዓተ መከላኸሊ ሚሳይላት ኣብ ደቡብ ኮርያ ከም ዝተኸለት ኣይርሳዕን። ካብ ምዕባለታት ዞባ ማእከላይ ምብራቕ ከይወጻና፣ ላዕለዋይ ሃይማኖታዊ መራሒ ኢራን ሞጅታባ ኻመኒ ስትራቴጂያዊ መጻብቦ ህርሙዝ ዕጹው ኮይኑ ከም ዝቕጽል ኣፍሊጡ። ኣብ ዞባ ማእከላይ ምብራቕ ዘሎ መዓስከራት ኣሜሪካ ክሳብ ዘይተዓጽወ፣ ንዕኡ ዕላማ ዝገበረ መጥቃዕትታት ከም ዝቕጽል እውን ገሊጹ። ምምሕዳር ፕሬዚደንት ዶናልድ ትራምፕ ቀረብ ነዳዲ ንምርግጋእ ሃገራት ተኣጊዱ ካብ ዘሎ ነዳዲ ሩስያ ክሽምታ ኣፍቂዱ። እዚ ክሳብ ዝመጽእ 11 ሚያዝያ ዝቕጽል ናይ መሸጣ ፍቓድ ኣብ መገዲ ንዝጸንሐ ነዳዲ ጥራይ ዝምልከት ምዃኑ ፕሬዚደንት ትራምፕ ኣፍሊጡ። እቲ ግዝያዊ ፍቓድ ኣብ ዞባ ማእከላይ ምብራቕ ተፈጢሩ ብዘሎ ወታደራውን ጸጥታውን ቅልውላው ዝሰዓበ ሕጽረት ነዳዲ ንምቅላል እወታዊ ተራ ከም ዝህልዎ ተኣሚቱ ኣሎ። ኣብ ልዕሊ ሩስያ እገዳታት ኣጽዲቓ ዘላ ኣሜሪካ፣ ካብ ሩስያ ነዳዲ ኣብ ልዕሊ ዝሸመታ ሃገራት እውን ወሰኽ ቀረጽ ከም እትገብር ምጥንቃቓ ዝዝከር እዩ። ቅልውላው ዞባ ማእከላይ ምብራቕ ንመጠን መሸጣ ነዳዲ ሩስያ ብተዘዋዋሪ ክብ ከብሎ ከም ዝኽእል ክግለጽ ጸኒሑ እዩ። ኣብዚ እዋን እዚ ኣስታት 90 ሚእታዊት መሸጣ ነዳዲ ሩስያ ናብ ቻይና፣ ቱርክን ህንድን ይቐንዕ ከም ዘሎ ይጥቀስ። ኣብ መንጎ ጎረባብቲ ሃገራት ፓኪስታንን ኣፍጋኒስታንን ተኸሲቱ ዘሎ ወታደራዊ ምትፍናን ናብ ቅሉዕ ኲናት ከምርሕ ከም ዝኽእል ይግለጽ ኣሎ። እዚ ዝተሓበረ ፓኪስታን ኣብ ሎሚ 13 መጋቢት ኣብ ዘውግሐ ለይቲ ንመዓርፎ ነፈርቲ ከተማ ቃንዳሃር ዕላማ ዝገበረ ደብዳብ ድሕሪ ምክያዳ እዩ። በቲ ደብዳብ ብርክት ዝበሉ ሰላማውያን ሰባት ከም እተቐትሉን ኣብ ልዕሊ እቲ መዓርፎ ነፈርቲ ዕንወት ከም ዝወረደን ዝገለጸ መንግስቲ ኣፍጋኒስታን፣ ሕነ ናይ ምፍዳይ ስጉምቲ ከም ዝወስድ ኣፍሊጡ ኣሎ። በዚ ድማ ክሃድእ ተስፋ ተገይርሉ ዝጸንሐ ምትፍናን ክልቲኤን ሃገራት ካልእ ኣንፈት ይሕዝ ከም ዘሎ ናይ ቀረባ ተዓዘብቲ ይገልጹ። ኣብ መንጎ ሰራዊት ፓኪስታንን ኣፍጋኒስታንን ብዝካየድ ዘሎ ንሓያሎ መዓልታት ዝቐጸለ ምልውዋጥ ተኹሲ፣ ካብ ክልቲኡ ወገን ልዕሊ 600 ሰባት ከም እተቐትሉ እዩ ዝሕበር። ፓኪስታን ኣስታት 500 ወታደራት ኣፍጋኒስታን ከም ዝቐተለት ክትሕብር እንከላ፣ ኣፍጋኒስታን ድማ ልዕሊ 100 ወታደራት ፓኪስታን ከም ዝቐተለት ኣፍሊጣ ኣላ። በቲ ምልውዋጥ ተኹሲ ካብ ክልቲኤን ሃገራት ኣስታት 1000 ከም ዝቖሰሉን ከቢድ ንዋታዊ ዕንወት ከም ዝወረደን እውን ተፈሊጡ። ዶባዊ ምትፍናን ክልቲኤን ጎረባብቲ ሃገራት ብሰላም ንምዕራፍ ኣብ ቱርኪን ቐጠርን ክካየድ ዝጸንሐ ዲፕሎማስያዊ ፈተነታት ዛጊት ፍረ ከም ዘይተረኸቦ ይጥቀስ። መንግስቲ ፔሩ ኣብ ሰፊሕ ክፋል ሃገሩ ተኸሲቱ ብዘሎ ብርቱዕ ዕቕለቕለቕ ህጹጽ ናይ እዋን ሓደጋ ድንጋጌ ኣዊጁ። እዚ ን60 መዓልታት ዝቕጽል ኣዋጅ በቲ ተፈጥሮኣዊ ሓደጋ ልዕሊ 30 ሰባት ድሕሪ ምማቶምን ኣብ ንብረት ከቢድ ዕንወት ድሕሪ ምውራዱን እዩ ዝውሰድ ዘሎ። መንግስቲ ፔሩ ስርሒት ምድሓን ህይወት ክሰፍሕ ብምእዛዝ ኣሽሓት ኣባላት ሰራዊት ኣዋፊሩ ኣሎ። በቲ ዕልቕልቕ ብውሕዱ 20 ኣውራጃታት ተሃስየን ከም ዘለዋ ዝጠቐሱ ጸብጻባት፣ እቲ ሓደጋ ኣብ ዝሓለፈ 10 ዓመታት ካብ ዘጋጠሙ ተመሳሰልቲ ሓደጋታት እቲ ዝሓየለ ምዃኑ የረድኡ። ካናዳ ኣብ ሰሜናዊ ክፋል ዞባ ኣርክቲክ ወታደራዊ ህላወኣ ንምስፋሕን ሉዓላውነታ ንምሕላውን ዝዓለመ ሰፊሕ መደብ ኣበጊሳ። እዚ መደብ ካናዳ ኣብ ጉዳይ ጸጥታ ዞባ ኣርክቲክ ኣብ ካልኦት ሃገራት ብቐንዱ ድማ ኣብ ኣሜሪካ ዘለዋ ጽግዕተኛነት ብምንካይ ሉዓላውነታ ንምሕላው ዝዓለመ ምዃኑ ቀዳማይ ሚኒስተር ማርክ ካርኒ ትማሊ 12 መጋቢት ኣብ ዝሃቦ መግለጺ ሓቢሩ። ብዘይካዚ ነቲ መደብ ዘገልግል 35 ቢልዮን ዶላር ከም ዝስላዕ እቲ ቀዳማይ ሚኒስተር ኣፍሊጡ። ዝዓበየ ክፋልቲ ባጀት ኣብቲ ዞባ ዝርከብ ወታደራዊ መዓስከራትን መዓርፎ ነፈርትን ንምምሕያሽን ንምስፋሕን ከምኡ እውን ሓደስቲ ናይ ደገፍ ማእከላት ንምህናጽ ከም ዝውዕል እዩ ዝሕበር ዘሎ። ጸጥታን ድሕነት ኣከባብን ዞባ ኣርክቲክ ንምውሓስ ኣብ 1996 ዝተኸተመ ኣህጉራዊ ስምምዕ በብእዋኑ እናተጣሕሰ ክመጽእ ምጽንሑ እዮም ጸብጻባት ዘረድኡ። ዞባ ኣርክቲክ ብዕቑር ባህርያዊ ጋዝን ነዳድን ሃብታም ምዃኑ እዩ ዝግለጽ። መንግስቲ ኡጋንዳ ዜጋታት 40 ሃገራት ብዘይ ቪዛ ናብ ሃገሩ ክኣትዉ ኣፍቂዱ። እዚ ውሳነ ጽላት ቱሪዝም ሃገሩ ንምምዕባል ከምኡ እውን ቁጠባውን ባህላውን ዝምድናታት ንምድንፋዕ ዝዓለመ ምዃኑ መንግስቲ ኡጋንዳ ሓቢሩ ኣሎ። በዚ ሓድሽ ስጉምቲ ዜጋታት ናይዘን 40 ሃገራት ንምብጻሕ ንንግድን ቱሪዝምን ናብ ኡጋንዳ ኣብ ዝገሽሉ ብዘይ ቪዛ ክኣትዉን ክሳብ 30 መዓልታት ክጸንሑን ከም ዝኽእሉ ተገሊጹ። ይኹን እምበር እቲ ሓድሽ ውሳኔ ንዜጋታት ኣሜሪካን ኤውሮጳዊ ሕብረትን ከም ዘየጠቓልል ተሓቢሩ። ህዝባዊት ሪፓብሊክ ቻይና ሎሚ 13 መጋቢት ክልተ ሳተላይታት ብዓወት ከም ዝወንጨፈት ሓቢራ። እተን ሳተላይታት ኣብ ደቡባዊ ምዕራብ ቻይና ኣብ ዝተደጎነ መደበር ጠፈር ከም እተላእካ እዩ ዝግለጽ ዘሎ። ማእከል ጠፈራዊ ምርምር ቻይና ብመሰረት ዘውፅኦ ሓበሬታ፣ እተን ሳተላይታት ኣብ ዳህሳስ መሬት፣ ምሕደራ ኣከባብን ካልኦት ዓውድታትን መጽናዕቲ ኣብ ምክያድን ባህራዊ ሓደጋታት ኣብ ምክትታልን ከም ዝነጥፋ ተፈሊጡ ኣሎ። ኣብ ጽላት ጠፈር ብተዛማዲ ጽቡቕ ገስጋስ ተመዝግብ ዘላ ህዝባዊት ሪፓብሊክ ቻይና፣ ምስዛ ናይ ሕጂ ጀሚርካ ኣብ መጽናዕታዊ መዳይ ዝነጥፋ 630 ሳተላይታት ከም ዝወንጨፈት ጸብጻባት የረድኡ። ክቡራትን ክቡራንን፣ ዜና ቅድሚ ምዝዛምና ኣርእስታቱ ክደግመልኩም። መንእሰያት ክእለቶምን ዝንባለኦምን ዘንጸባርቑሉ ቅነ መንእሰያት ንኡስ ዞባ ዓዲ ተዛዚሙ። ኣብ ኮሌጅ ሕርሻ ሓመልማሎ ብዝተፈላለዩ ሞያታት ክስልጥኑ ዝጸንሑ 175 ተምሃሮ ተመሪቖም። ኣብ ንኡስ ዞባ ተሰነይ ትግባረ መሰላት ቆልዑ ብምልኣት ንምርግጋጽ ተሳትፎ ሕብረተሰብ ክዓዝዝ ጻውዒት ቀሪቡ። ምንቅስቓስ ሕዝቡላህ ዕጥቁ ምስ ዘየውርድ ኣብ ልዕሊ ሊባኖስ ወራር ከተካይድ ከም እትኽእል እስራኤል ኣጠንቂቓ። ፕሬዚደንት ትራምፕ ቀረብ ነዳዲ ንምርግጋእ ሃገራት ተኣጊዱ ካብ ዘሎ ነዳዲ ሩስያ ክሽምታ ኣፍቂዱ። ኣብ መንጎ ፓኪስታንን ኣፍጋኒስታንን ተፈጢሩ ዘሎ ወታደራዊ ምትፍናን ናብ ቅሉዕ ኲናት ከየምርሕ ተሰጊኡ። ንምክትታልኩም የመስግን። ምስ ተረፍ መደባት ኤሪ ቲቪ ክሓድገኩም እየ። ብወገነይ ግን ብሩኽ ለይቲ።